ክትሰርሕ ትደሊ ዶ? ሓረስቶት ስዊዘርላንድ ኣብ ጸሃያይን ምእካብ ምህርቲ ኣሕምልትን ዝዋፈሩ 30,000 ሰራሕተኛታት የናድዩ ኣለዉ። ብሰንኪ ቅልውላው ለበዳ ሕማም ኮሮና ዶብ ሰጊሮም ዝመጹ ዝነበሩ ሰራሕተኛታት ኣብዚ ግዜ እዚ የለውን። ስለ ዝኾነ ምህርቲ ኣሕምልቲ ከንቱ ከይባኽን ስግኣት ዝፈጠረሎም ሓረስቶት ስዊዘርላንድ ብህጹጽ ሰራሕተኛታት ኣብ ምንዳይ ይርከቡ። ብዙሓት ኤርትራውያን ስራሕ ዝደልዩ ኣለዉ። በቲ ካልእ ወገን ከኣ ሓረስቶት ስዊዘርላንድ ኣብ ምእካብ ምህርቲ ዝዋፈሩ ሰራሕተኛታት የናድዩ ኣለዉ። ንሕና ማሕበር ሜድያ ኤርትራውያን ኣብ ስዊዘርላንድ ንኽልቲኦም ዘራኽብ መስመር ክንፈጥር ድልዋት ኣለና። እዚ ዕድል እዚ ንዓኻን ንዓኽን እዩ። እዚ ዕድል እዚ ንኤርትራውያን ነበርቲ ስዊዘርላንድ እዩ። ንሓረስቶት ስዊዘርላንድ እውን ዓቢ ጸጋ እዩ። እዚ ኣጋጣሚ እዚ ኣታዊ ንምርካብ ኣበርክቶ ክህልዎ እዩ። ምሉእ መዓልቲ ብገዛ ካብ ምውዓል ደገ ወጺእካ ክትነጥፍን ጥዑይ ኣየር ንኽተስተንፍስን ከኽእለካ እዩ። ከም ምውስዋስ ኣካላት ኮይኑ ጥዕናኻ ክትሕሉ ክሕግዘካ እዩ። ኣብ ስራሕ ዓለም እግርኻ ንኽተነብር ዕድል ክፈጥረልካ እዩ። ኣብ ናይ ስራሕ ተመክሮኻ ሰፊሩ ንናይ መጻኢ ናይ ስራሕ ዕድላትካ ከስፍሖ እዩ። ምናልባት እውን ሞያዊ ትምህርቲ ንምቕሳም ርሒብ ማዕጾ ክኸፍተልካ ይኽእል እዩ። ኣብዚ ስራሕ ምእካብ ምህርቲ ክትዋፈር ቅሩብ ዲኻ? ኣብዚ ስራሕ እዚ ንኽትዋፈር ዘገድሰካ እንታይ እዩ? ኣበየናይ ካንቶን ክትሰርሕ ትደሊ? እቲ ስራሕ ናይ ጉልበት ስራሕ ምዃኑን መምርሒታት ምክልኻል ምልባዕ ኮሮና ቫይረስ ክሰዓብ ዘለዎ ምዃኑን ምግንዛብ የድሊ። ክፍሊትን ናይ ስራሕ ሰዓታትን ምስ ዝምልከቶም ሓረስቶት ብምዝርራብ ይውሰን። ማሕበር ሜድያ ኤርትራውያን ኣብ ስዊዘርላንድ ንደለይቲ ስራሕን ኣስራሕትን ዘራኽብ መስመር ንምፍጣር ብዝሒ ደለይቲ ስራሕ ወሳኒ እዩ። ኣብዚ ናይ ርእይቶ ቦታ ወይ ኣብ ቁጽሪ ቴሌፎን 077 995 29 44 ብምድዋል ተቐሪቡ ንዘሎ ሕቶታት ብምምላስ ተመዝገብ። ናይ ምምዝጋብ ግዜ ካብ 10 ሚያዝያ ክሳብ 20 ሚያዝያ 2020። ናይ ቴሌፎን ሰዓታት ብዘይካ ሓሙስን ሰንበትን ካብ ሰዓት 9 ክሳብ ሰዓት 12፣ ከምኡ ድማ ድሕሪ ቀትሪ ካብ ሰዓት 4 ክሳብ ሰዓት 6። ማሕበር ሜድያ ኤርትራውያን ኣብ ስዊዘርላንድ።